ዓለምና ብድሆ እያ ንዓለም ክትብድሃ እምነት ጽንዓት ጻዕሪ ትዕግስቲ ራእን የድሊካ እቶም እዘን ነገራት ዝውንኑ ሰባት ዕውታት እዮም እምነት እንተሃሊካ ሓደ ዓብዪ ጸጋ እዩ እምነት ግን ኣብ መን ክኾን ኣለዎ ቀዳማይ ኣብ እግዚኣብሔርካ ብድሕሪኡ ኣብ ነብስኻ ንኣምላኽካ ዘይትኣምን እንትኾንካ እሞ እንኳን ንኻልኦት ንነፍስኻ ኸማን ንኽትኣምንን ክትኣማምን ጭራስ ዘይሕሰብ እዩ ግን ኣብ ነፍስኻ ክትኣማምን እንተኾንካውን ኣብ ካልእ ሰብን ንኽትኣምን ዋልሓንቲ ሽግር የብልናን ምክንያቱ ምስ እምነት ትተኣሳሰር ነገር ስለ ዘሎ እዩ እምነት እንተኣሎ ፍቕሪ ኣሎ እምነት ዘይብሎም ሰባት ከ ጽልኢ ነጊስዎም ኣሎ ፍቕሪ ምስ ኣምላኽ ክነተኣሳስሮ እንከለና ጽልኢ ድማ ምስ ሸጣን እዩ እቲ ኣወንታዊ እቲ ኣሉታዊ ዘምጽእ ፍቕሪ ጽቡቕ ነገር ሒዝልካ ዝመጽእ ጽልኢ ድማ ሕማቕ ነገር ሒዝልካ ዝመጽእ ስለዚ ንነፍስና ንፈቱ እንተኮይና ንምንታይ ናይ ፍቕሪ ነገር ዘይንሓስብን ዘይንገብርን ጸጽቡቑ ክንረክብ ስለምንታይ እዮም ናይ ጽልኢ ነገር ዝሓስቡን ዝገብሩን እንተ ኢልካ እቲ መልሲ ፍሉጥ እዩ ኣብ ነፍሶም ወሪድዎም ዘሎ ዘሰክፎም ዘሕስቦም ዘጨንቆም ስለ ዘሎ እዩ